ሓንቲ ኣብ ድኽነት ትነብር ሓንቲ ስድራ ቤት ነበረት። ኣባል ናይታ ስድራ ቤት ኣደን ኣቦን ሓንቲ ጓሎም እያ። ኣብታ ስድራ ቤት ኣታዊ ደሞዝ ዝነበሮ ኣቦ ጥራሕ እዩ ነይሩ። ግን መሰረታዊ ነገራት ንዝኾኑ ንምግቢ፣ ክዳን ዝኸውን ደሞዝ ናይቲ ኣቦ እኹል ነበረ። ኣቦ ዋላ እኳ እኹል ዝኾነ ኣታዊ እንተዘይነበሮ፣ ሕልሙን ዕላምኡን ግን ጓሉ ካብ ዓለም ዝበለጸት ዝለዓለትን ዶክተር ንምግባር እዩ ነይሩ። ኣዝዩ ዝፈትዋ፣ ንሳ እውን ንፍዕቲ ቆልዓ እያ ነይራ። ናይ ሃይስኩል ውጽኢታ ምስ ተቐበለት፣ ኣቦኣ ኣዝዩ ብምሕጓሱ፣ "እዛ ጓለይ፣ ሎሚ ብኣኺ ብጣዕሚ እየ ኮሪዐ፣ ተሓጒሰ። ክገዝኣልኪ ትደልይዮ እንተሃልዩ፣ ዝኾነ ይኹን ንገርኒ፣ ሕተትኒ" ክብል ተዛረባ። ጓሉ መለሰት፣ "ኣቦ፣ ብቐዳማይ ዝረኣኽዋ ሽፈን ልብሲ ደልየያ ነይረ፣ ግን ዋጋኣ 1500 ዶላር እዩ። ሽዑ ክትገዝኣለይ ኣይሓተትኩኻን፣ ነገር ግን ሕጂ ግዝኣለይ" በለቶ። ኣቦኣ ስለ ተሓጎሰ፣ ጓሉ ከፊእዋ ሓዚና ክሪኣ እውን ስለ ዘይደለየ፣ ጥራሕ ገንዘብ ከም ዘይብሉ እንዳፈለጠ፣ "ክገዝኣልኪ እየ እዛ ጓለይ" ኢሉ ቃል ኣተወላ። ድሕሪ ሰሙን እታ ዝበለታ ክዳን ገዚኡ ከም ህያብ ሃባ። ሰበይቱ እዚ ነገር ምስ ረኣየት፣ ንእኡ ክገዝእ ዝኽእል ገንዘብ ከም ዘይብሉ ስለ ትፈልጥ፣ ገንዘብ ካበይ ኣምጺኡ ከም ዝገዝኣላ ሓተተቶ። ኣቦ ከምዚ ኢሉ መለሰ፣ "ቁሩብ ዘዋህለልክወን ገንዘብ ነይረናኒ። እቲ ዝተረፈ ኸኣ ደመይ ሸይጠ ብዝረኸብክዎ ገንዘብ እየ ገዚኤላ። ምኽንያቱ ንጓለይ ክትሓርቀኒ ኣይደልን እየ" ክብል መለሰላ። ድሕሪ እዚ ጓሉ ናብ ናይ ጥዕና ቤት ትምህርቲ ኣተወት። ኣቦኣ ድማ ብትምህርታ ዘድሊ ክፍሊት ንኸማልኣላ ካብቲ ዝሰርሖ ዝነበረ ንላዕሊ በርቲዑ ስራሕ ጀመረ። ኦቨርታይም፣ ተወሳኺ ሰዓት ክሰርሕ ጀመረ። ናይ መጨረሽታ ዓመት በጽሐ። ንኹሉ ነገር መኽፈሊ ዝኸውን 8000 ዶላር ኣድለያ። ኣቦኣ እውን ገንዘብ እኳ እንተዘይሃለዎ፣ ብኸመይ ከም ዝኾነ ግን እቲ ገንዘብ ከፈለላ። ኣደ ሕጂ እውን ክንድኡ ዝኣክል ገንዘብ ከም ዘይብሉ ስለ ትፈልጥ፣ "እቲ ገንዘብ ካበይ ኢኻ ኣምጺኻዮ? ነዚ ገንዘብ ክተምጽእ ሕማቕ ነገር ዶ ትሰርሕ ትኸውን?" ብምባል ሓተተቶ። "ኣይፋሉን፣ ሕማቕ ነገር ኣይሰራሕኩን። ሓደ ሓንቲ ኩላሊቱ ካብ ስራሕ ወጻኢ ዝኾነቶ ሰብ ነይሩስ፣ ንእኡ እየ ኩሊተይ ሸይጠሉ። ሓደራኺ ግን ንጓለይ ከይትነግርያ፣ ናይ በደለኛ ስምዒት ከይሰምዓ" በለ ኣቦ። ሎሚ ናይ ጓሎም መመረቕታ መዓልቲ እዩ። ኣደን ኣቦን ጓሎም ንመጀመርታ ግዘ ዶክተር ኮይና ናብ ገዝኦም ክትመጽእ ብሃንቀውታ ኣብ ምጽባይ እዮም ዘለዉ። ነገር ግን ጓሎም ዶክተር ኮይና ዘይኮነትስ ኣስከሬን ኮይና ናብ ገዝኦም መጸት። ትፈትዎ ዓርካ ኣፍቃሪኣ ምስ ካሊእ ጓል ስለ ዝረኸበቶ ህይወታ ኣጥፍአት። እስኪ ክሓተኩም መልሱለይ፣ ሕጂ ዝሞተ መን እዩ? ንሳ ድያ ወይስ ቤተሰባ? ብፍላይ ኣቦኣ ናይ ሞት ሞት እዩ ሞይቱ። ሓወይ መዓረይ፣ ህይወትካ ናትካ ጥራሕ እንተመሲሉካ ተጋጊኻ ኣለኻ። ሓፍተይ መዓረይ፣ ህይወትኪ ናትኪ ጥራሕ እንተመሲላትኪ ተጋጊኺ ኣለኺ። ምንባርካ እኳ እንተዘይጠቐሞም፣ ምሟትካ ዝጎድኦም ቤተሰብ ኣለውኻ። ስለዚ ሓወይ፣ ነብስኻ ብሽጋራ፣ ሓሽሽ፣ ኣልኮል ሓቢእኻ ብደውካ ሞይትካ፣ ስድራኻ ብደዎም ኣይትቕተሎም። ናባኺ ክምለስ ጽብቕቲ ሓፍተይ፣ ንስኺ ህይወትኪ እንተጥፊእኺ፣ ዓርክኺ ካሊእ ጓል ክረክብ እዩ። ቤተሰብኪ ግን ከማኺ ዝበለት ምጭውቲ ጓል ኣይረኽቡን እዮም። ስለዚ ኩሉ ግዘ ኣብ ህይወትና ክንውስን ክንሓስብ ከለና፣ ንዓና ንባዕልና ሕቖኣ ዝጎበጠት ኣዴና፣ ንዓና ከዕቢ ብዓስሓትያ ብጸሓይ ገጹ ዝተጨማደደ ኣቦና ክንዝክር ይግባእ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልዩኩም፣ ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም፣ ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። የቐንየለይ። ሰሰናዩ ንዓኻትኩም።